ከመይ ቀኒኹም ዝኸበርኩም ተኸታተልቲ? ብዚ ናይ ሎሚ ሒዝናዮ ዘለና ዛዕባ ንህልው ዲፕሎማስያዊ ኩነታትን ምዕባለታትን ሃገርና ዝድህስስ ክኸውን እዩ። ነዚ ኣልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኣቶ ዑስማን ሳልሕ፣ ሚኒስተር ጉዳያት ወጻኢ እዩ። ኣቶ ዑስማን፣ እንኳዕ ደሓን መጻኻ። ሕራይ፣ ላዕለዋይ ልኡኽ መንግስቲ ኤርትራ ኣብዚ ቀረባ እዋን ናብ ዝተፈላለያ ሃገራት ኣፍሪቃ ዑደት ኣካይዱ ነይሩ። መልእኽቲ ፕረዚደንት ኢሳያስ ኣፈወርቂ እውን ኣብጺሑ። ምስዘን ሃገራት ኣፍሪቃ ዘለና ሓበራዊ ረብሓታት እንታይ እዩ? ትጽቢትናኸ? ኣብ ውሽጢ እተን ዝሓለፋ ኣርባዕተ ሰለስተ ኣዋርሕ ንግብፂ በፂሕና ኢና፣ ንቻድ እውን ተበፂሑ እዩ፣ ሩዋንዳ እውን በፂሕና ኢና። ስለዚ እተን ዝበፃሕናን ኣዝየን ውሱናት እየን። እቲ ዝምድና ምስኣተን ዘለና ገሊኡ ኣብ ዝተሓተ ደረጃ ዝነበረ ዝምድና ንሱ ብዝያዳ ንምዕማቑን ንምድልዳሉን ተባሂሉ ዝተገብረ እዩ። እቲ ካልእ እውን ምስተን ዓሙቕ ዝምድና ዘለና ከዓ ዝያዳ ከዓ ንዑ ንምስፍሑን ንምድልዳሉን እዩ። ኣብዚ ግዜ እዚ እቲ ዝምድናታት ንምድልዳል ናይ ፕረሲደንት ኢሳያስ መልእኽትታት ኣብፂሕና ኢና ማለት እዩ። ስለዚ እቲ ጥራይ ንሱ ዘይኮነ፣ መልእኽትታት ናይ ፕረሲደንት እውን ብዝተፈላለየ መንገዲ ይኸይድ እዩ። ጥራይ ንሕና ናብታ ሃገር ክንበፅሕ ከለና እቲ መልእኽቲ ምብፃሕ ዘይኮነ፣ ኣብዚ ኣስመራ ኮይንካ እውን ንዝተፈላለየ ሃገራት መልእኽትታት ይኽየድ እዩ። ንኣብነት ብዛዕባ ሪስትራክቸሪንግ ወይ ከዓ ዳግመ ምውዳብ ናይ ኣፍሪካ ሕብረት ኣገዳሲ፣ ክሕለፍ ዘይብሉ ኣገዳሲ ነጥቢ ስለ ዝነበረ፣ ፕረሲደንት ኢሳያስ ንኩሎም መራሕቲ ሃገራት መልእኽትታት ብዛዕባኡ ዝምልከት ዘለና ኤርትራ ዘለዋ ርእይቶ ብዛዕባኡ እውን ዝገልጽ ንዝተፈላለዩ ከምዚ ለኣኽቲ ገይሩ ማለት እዩ። ስለዚ እዚ ንገዛእ ርእሱ ኣወንታዊ ዝኾነ ውፅኢት ኣለዎ ኣብቲ ዝምድናታት ናይ ክልተ ሃገራት። ስለዚ ንሕና ህላዌና ኤምባሲታትና ዳርጋ ኣብ ግብፂ ኣለና፣ ኣብ ሱዳን ኣለና፣ ኣብ ደቡብ ሱዳን ኣለና፣ ኣብ ኡጋንዳ ኣለና፣ ኣብ ኬንያ ኣለና፣ ከምኡውን ኣብ ደቡብ ኣፍሪካ ኣለና፣ ኣብ ሊብያ እውን ኣለና። ስለዚ እተን ዘለዋ ብዝሒ ናይ ኤምባሲታት ውሑዳት ኣይኮናን። ከምኡውን ኣብ ሕብረት ኣፍሪካ ኤምባሲ ወይ ከዓ ፐርማነንት ሚሽን ተባሂሉ ዝፅዋዕ ኣለና ማለት እዩ። ስለዚ ብኡ መጠን እውን እቲ ዝምድናታት ብዝያዳ ምስዘን ሃገራት ኣዝየን ኣገደስትን ጸለውትን ብምዃነን መጠን ኣብአን ንንቀሳቐስ ማለት እዩ። ስለዚ 53 ሃገራት ናይ ኣፍሪካ ኣለዋ። ካብዘን 53 እተን ዝበፅሐን ውሱናት እየን፣ ግን ኣብተን ኤምባሲታትና ዘለወን ከዓ ብዝያዳ ጽልዋ ኣብቲ ከባቢ ዘለወን ከም ምዃነን ክፍለጥ ኣለዎ። ሕራይ ጽቡቕ፣ ሚኒስተር፣ ባይቶ ጸጥታ ሕቡራት ሃገራት ኣብ ዝሓለፈ ወርሒ ከምቲ ልሙድ ነቲ ንዝሓለፈ 8 ዓመታት ኣብ ልዕሊ ኤርትራ ጸኒዑ ዝጸንሐ እገዳ ዳግም ንምርኣይ ኣኼባ ኣካይዱ ነይሩ። ብዛዕባ እቲ ሓገዝ ንኣልሸባብ ዝብል ኣብ ልዕሊ ኤርትራ ዝቐረበን ሰበብ ንእገዳ ዝኾነን ክሲ ንራብዓይ ተኸታታሊ ዓመት መርትዖ ከም ዘይተረኽበ ተረጋጊጹ እናሃለወ፣ እቲ ዘይፍትሓውን ዘይርትዓውን እገዳ ግን ንተወሳኺ ዓመት ከም ዝናዋሕ ኮይኑ ኣሎ። እንታይ እዩ ቁንቁኞ? ንሓደ ዓመት ተናዊሑ ኣሎ ምባል ከም ኣዘራርባ ጌጋ እዩ። ንሽዱሽተ ወርሒ ተናዊሑ ክኸውን ይኽእል፣ ንሓደ ዓመት ተናዊሑ ክኸውን ይኽእል፣ ንክልተ ዓመት እውን ተናዊሑ ክኸውን ይኽእል። ካብኡ ዝበዝሕ እውን ንዓመታት እውን ክናዋሕ ይኽእል እዩ፣ ተኽእሎታት ከም ዘሎ። ስለዚ ነቲ ህዝቢ ከምኡ ዓይነት ክትብሎ እንከለኻ፣ ንገዛእ ርእሱ እውን ንሓደ ዓመት ጥራሕ እዩ ተናዊሑ ዝብል ኣዘራርባ ቁሩብ ጸገማት ትፈጥር ስለ ዝኾነት፣ ተናዊሑ ከም ዘሎ ምባል ይሓይሽ። እቲ ካልእ ግን፣ እገዳ ብኸመይ ኣገባብ እዩ ኣብ ልዕሊ ኤርትራ ተነቢሩ ንዝብል ሕቶ ክምልሽ እንተኾይነ፣ እገዳ ካብ ዓቕሊ ጽበት ንኤርትራ እንታይ ክንገብራ ኢና፣ ስለዚ እገዳ ነንብረላ፣ ብዛዕባ እቲ ናይ ዶብ ሕቶ ከይለዓል ምእንታን፣ ምኽንያቱ ዶብ ሕቶ ብሕጋዊ መንገዲ፣ ቴክኒካዊ መንገድን እቲ ናይ ዶብ ሕቶ ተፈቲሑ እዩ። ሕጋዊ መዕለቢ ተገይሩሉ እዩ። ዶብ ከዓ ተመልኪቱ እዩ። ማለት ሲ ብኮኦርዲኔትስ ተመልኪቱ እዩ። ስለዚ ንሕና ክንሪኦ ይንኽእል እንኸውን፣ ግን እቲ ተመልኪቱ እዩ። ስነ ፍልጠታዊ ከዓ ሳይንሳዊ እዩ፣ ቅቡል እዩ። ስለዚ ንሕና ካርታታትና ረኺብና ኢና። እሳቶም እውን ምስ ሓደ ዓይነት ካርታ ናብ ኩሉ ተዘርጊሑ ኣብ ሕቡራት ሃገራት እውን ከም ዝቕመጥ ተገይሩ እዩ ማለት እዩ። ስለዚ ኣብ ውዱእ ጉዳይ ከይንዛረብ ምእንቲ እታ ጉዳይ ወይ ዓጽያ ወይ ከዓ ኣብ ከብሒ ኮፍ ከብሏ፣ ስለዚ ንኤርትራ ብኻሊእ ሻቕሎት ክንሕዝ ኣለና ብምባል እገዳ ኣብ ርእስና ኣንቢሮም ማለት እዩ። ስለዚ ብዛዕባ እቲ ናይ ዶብ ጉዳይ ከይትሓስብ፣ ከይትዛረብ፣ ከይትቃለስ ብዝያዳ ኣብዚ ሸበድበድ ከም ትብል ንምግባር ዝዕላሙ እዩ እቲ እገዳ ናባና ዘንብሩልና፣ ብዝያዳ እውን ሽግር ክፈጥሩልና ማለት እዩ። ስለዚ እዚ ጉዳይ እዚ ካብ 2009 ክሳብ እዚ ግዜ እዚ እገዳ ብልዕለና ኣሎ ማለት እዩ። እገዳ ሓደ ግዜ ጥራሕ ኣይኮነን፣ ኣብ 2009 ንሱ እውን ብይን 1907 ተባሂሉ ዝፅዋዕ እዩ። እዚኣ እገዳ እዚኣ እንታይ እዩ ምኽንያት? እገዳ ኣባና ከንብሩስ ምኽንያቱ እንታይ እዩ ንዝብል ሕቶ፣ ኤርትራ 2000 ሰራዊት ናይ ኣሸባብ ክትሕግዝ ኣብ ሶማልያ እትያ ኣላ ተባሂሉ፣ ከምኡ እውን ዶብ ናይ ጅቡቲ እውን ወታስ ኩናት ገይሮም ሲ ሒዞሞ ናይ ጅቡቲ ቦታታት ሒዞም ስለ ዘለዉ፣ እዛ ሃገር እዚኣ እገዳ ክግበረላ ኣለዎ ኢሎም ብሸበድበድ ዝኾነ ሚኒስተር መልሲ ወይ ከዓ ብዛዕባኡ መረዳእታ ከይሃለዎ እንከሎ፣ ዝኾነ መራሕ ሃገር መረዳእታ ከይሃለዎ እንከሎ ኣብ ሕቡራት ሃገራት ኣእትዮም። እዚ ከዓ ኣሜሪካ ዝገበረቶ እዩ። ኣብ ባይቶ ጸጥታ ኣብ ድሮ ናይ ክሪስማስ እቲ ጉዳይ እቲ ኣብ ልዕሊና ከም ዝንበር ተገይሩ ማለት እዩ። ሕጂ እዚ ሕጋዊ ድዩ ዝብል ሕቶ ኣሎ። እዚ ጭብጥታት ዘይብሎም እንተኾይኖም፣ ንሕና 2000 ሰራዊት ድገፍ ንኣሸባብ ይህብ፣ ኤርትራ ትህባላ ንዝብል ሕቶ ክሲ ጭብጥታት ዘይብሎም ነገራት ሕጋዊ ክኾን ኣይክእልን እዩ። ስለዚ ብሕጊ ከዓ ክሕዙና ኣይክእሉን እዮም። እዚ ዓመፅ እዩ ነይሩ፣ ዓሎቕ እዩ ነይሩ። ስለዚ እዚ ጉዳይ ክኸውን የብሉን። ነዚ ጉዳይ ከዓኒ ኩሉ ግዜ ጸብጻብ ዘቕርቡሎም፣ ሓሶት ዘቕርቡሎም ሓደ ተቆጻጻሪ ጉጅለ ሶማልያ ኤሪትሪያ ሞኒተሪንግ ግሩፕ ዝበሃል ኣቑሞም፣ ብኡ መሰረት ከዓ ጸብጻባት፣ ዝኾነ ጸብጻብ፣ እዚ ጸብጻብ እዚ ክመሓላለፍ ኣብ ባይቶ ጸጥታ እቲ ብኦም ዝመጽእ ጸብጻብ ቅቡል ኮይኑ፣ ብኡ መሰረት ከዓኒ ኣብ ልዕሊ ኤርትራ ከዓ እገዳታት የንብሩ ኣለዉ፣ ከንብሩ ጸኒሖም እዮም። እገዳ ኣብ 2009፣ እገዳ ከዓ ኣብ 2011። እቲ እገዳ ኣብ 2009 ዝተነብረ ኣብ ኣርምስ ኤምባርጎ ወይ ከዓ ኣብ ኣፅዋር ንሕና ከይንገዝእ ወይ ከዓ ከይነመሓላልፍ ወይ ከዓ ናይ ካልኦት ከይንቕበል ዝተገብረ እገዳ እዩ። ከምኡ እውን ኣሴትስ፣ ዝኾነ ይኹን ገንዘብ ይኹን ካልእ ንብረት ይኹን ናይቶም ሓለፍቲ እውን፣ ንሱ እውን ብዝኾነ ይኹን መንገዲ ከይብሎ፣ ንሱ እውን ከም ዝድስክል ምግባር፣ ሓለፍቲ እውን ከይንቀሳቐሱ። እዚአን እተን ቀንዲ ምኽንያታት እገዳ ዘንበሩልና ማለት እዩ። ወይ ምኽንያታት ዘይኮነ ቀንዲ ትሕዝቶ ናይቲ እገዳ ዝነበረ ናይ 2009። ኣብ 2011 2023 ብይን ዝበሃል፣ እዚ እውን እገዳ እዩ ነይሩ። እዚ ግን ብዝያዳ ኣብ ቁጠባ ዝዓለመ እዩ ነይሩ። ኣብ ቁጠባ ዝዓለመ እዩ ነይሩ። እተን ቁጠባ ከዓኒ 2% ኣብ ዲያስፖራ ዘለዉ ኤርትራውያን ከይኸፍሉ፣ ከምኡ እውን እዚ ናይ ቢሻ ናይ ዕደና ጉዳይ እውን ንሱ እውን ነቲ ገንዘብ ተጠቒማ ነቶም ዘረግቲ ዝበሃሉ እናዋፈረት ሰላምን ርግኣትን ከሊኣ ኣላ ኤርትራ ብዝብል ነዚ ነገራት እዚ ገንዘብ ትህባ ኣላ ዝብል፣ ስለዚ ነቲ ገንዘብ ክቆፃፀሮ ምእንታን ብዝያዳ ፅዒሮም ማለት እዩ። ካልእ እውን ዝገበሮ ነገራት እንተልዩ ዝኾነ ኤርትራዊ ብደገ ነዛ ሃገር እዚኣ ገንዘብ ወይ ከዓ ናይ ወፃኢ ሸርፊ ኣብዚ ሃገር ከይመፅእ ውህለላ ይኹን ከይግበር፣ ከምኡ እውን ምወላ እንታይ ዝበሃል፣ ሬሚታንስ ዝበሃል ነገራት ከይመሓላለፍ ንኤርትራ ብቁጠባ ይኹን ብዝተፈላለየ መንገዲ ፖለቲካዊ፣ ማሕበራዊ፣ ቁጠባዊ ሽግራት ኣብ ኤርትራ ንምፍጣር ዝዓለመ እገዳ እዩ ነይሩ እዚ እገዳ እዚ። ስለዚ እዚ እገዳ እዚ ንሕና ዋ ሕጋውነት ወይ ከዓ መሰረት ናይ ሕጊ ዘይብሉ ጉዳይ ስለ ዝኾነ፣ ግን ድሕሪኡ ግን እዚ ሕጋውነት ስለ ዘይብሉ፣ እዛ እገዳ እዚኣ ንሕና እውን ኣይንፈልጣን ኢና። እዛ ባ ሞኒተሪንግ ግሩፕ ትበሃል ኣይንፈልጣን ኢና ተባሂሉ ብከምኡ ከዓ ክንቅበሎም ኣይከኣልናን። ሕጂ ብዝሓለፈ ግዜ እታ ቀንዲ ምኽንያት እቲ እገዳ ከም ዝቕፅል ዝገብሮ ዘሎ ሞኒተሪንግ ግሩፕ ስለ ዘይተቐበልኩም ኢኹም ዝብል እዩ፣ ወይ ከዓ ተቆፃፃሪ ጉጅለ። ተቆፃፃሪ ጉጅለ በብእዋኑ ዝህቦም ፀብፃባት ከዓ ቅድሚ ሕጂ ዝረኣናዮ ሓሶት እንተዘይኮኑ ካልእ ነገራት። ሕጂ ናይ 2000 ሰራዊት ኣለዋ። ኣብ 2023 ናይ እገዳ ብይን ክመፅእ እንከሎ እታ ቀንዲ ምኽንያት ዝተጠቐሙላ ከዓኒ ኤርትራ ሲ ሰለስተ ነፈርቲ ኣፅዋር ዝፀዓና ንኣልሸባብ ዝኸይድ ኣብ ባይደዋ ኣውሪዳ ሰለስተ ነፈርቲ። እዘን ነፈርቲ እዚአን ከዓኒ እቲ ብረት ንኣልሸባብ ከም ዝወሃብ ተገይሩ ተባሂሉ እዚ ጉዳይ ከም ፀብፃብ ሓሊፉ። ብኡ መሰረት ከዓ እታ 2023 ትበሃል ብይን ክትመሓላለፍ ክኢላ ማለት እዩ። እቲ እገዳ ናይ ብሓቂ ክትሪኦ ከለኻ እገዳ ካብቲ ናይ ዶብ ሕቶ ወይ ከዓኒ ዝተፈፀመ ዶብ ኮታስ ናይ መወዳእታ ውሳኔኡ ረኺቡ ዝተመልከተ ዶብ ብዛዕባኡ ከይንዛረብ ምእንታን ዝተነብረልና ንዓና ከዓ ችግር ንምፍጣር ዝገብሮ ነገራት እዩ። ስለዚ እገዳ ክሳብ ንስኻትኩም ሞኒተሪንግ ግሩፕ ወይ ከዓ ተቆፃፃሪ ጉጅለ ተብሉ እዚ እገዳ እዚ ክቕፅል እዩ። ሕጂ ብፍላይ ከዓ ዘምፅኦ ዘለዉ እቲ ናይ 4 ዓመት ፀብፃባት ዝነበረ ብዛዕባ ምስ ኣሸባብ ዝምድና ኤርትራ የብላን ዝብል ብዝያዳ ኮንክሉሲቭ ክኸውን ዝኽእል ናይ መወዳእታ መልክዕ ክሕዝ ዝኽእል እዚ ሞኒተሪንግ ግሩፕ እዚ ኤርትራ ምስ ዝኣቱ ጥራይ ዝብል እዩ ነይሩ። ንሕና ከዓ እቲ ዘለና መርገፂ ሞኒተሪንግ ግሩፕ ሓሶት ዝህብ እንተኮይኑ፣ መረጋገፂ ከቕርብ ዘይክእል እንተኮይኑ፣ እሞ በብእዋኑ ከዓ ንሱ ብዝሃቦ መሰረት እገዳታት ኣብ ልዕሌና ዘንብር እንተኮይኑ እዚ ኣይንቅበሎን። እቲ መጎተ ናህና እዚ ቅኑዕ እዩ ከዓ። ንኤርትራ ብሰብኣዊ መሰላት ንምኽሳስ ሰፊሕ ዘመተ እዩ ዝካየድ ዘሎ ሚኒስተር ዑስማን። እዚ ካብ ምንታይ እዩ ዝነቅል? ዕላምኡ ኸ ብልክዕ እንታይ እዩ? መርገፂ መንግስቲ ኤርትራ ኣብ ጉዳይ ሰብኣዊ መሰላት ከ እንታይ ይመስል? ብዛዕባ ሰብኣዊ መሰላት ንሕና ኤርትራ ንፁር መርገፂ ዘለዋ፣ ሰብኣዊ መሰላት ሓደ ካብቲ ንመሰል ኤርትራ፣ ህዝቢ ኤርትራ መሰሉ ክረክብ ዝተቃለሰሉ እዩ። ካብ ግዜ ገድሊ ተቃሊስና ናፅነትና ዝረኸብና ህዝብና እዩ። ህዝቢ ኤርትራ መሰል ከዓ ናይ ኩሉ መሰል ንልምዓት፣ መሰል ንምዕባለ፣ መሰል ንክነብር ዘለዎ ስለ ዝኾነ፣ ኣብዛ ሃገር እዚኣ ማሕበራዊ ፍትሒ ነጊሱላ ዘሎ ሃገር ስለ ዝኾነት፣ ኩሉ እቲ ንህዝብታት ኤርትራ የድልዮ እዩ ዝበሃል ብምሉኡ ከም ዝማልኣሉ ንምግባር መምስ ዓቕምናን ዝተዛመደ ትምህርቲ ብኩሉ ተዘርጊሑ፣ ጌና እውን ክዝርጋሕ እዩ። ናይ ጥዕና እውን ዝርጋሒኡ ኣዝዩ እናዓበየ ይኸይድ ኣሎ። ናይ ማይ እውን ከምኡ ዕዳጋታት ኣብ ኩሉ ቦታታት ከም ዝኽፈት እናተገብረ ይኸይድ ኣሎ። መጓዓዝያ ንኩሉ ርሑቅ ገጠራት እውን ከም ዝባፃሕ ንምግባር ኣሎ። ማይ ኣዝዩ ኣገዳሲ ህይወት ስለ ዝኾነ፣ ንኩሉ ክባፃሕ እውን መንግስቲ ኤርትራ ፃዕርታት ይገብር ኣሎ። ኣብዚ እዋን እውን ዝተኸዝኑ ማያት ብቐሊሉ ዝረአ ኣይኮነን። ንኸሰትዮ ይኹን፣ ንፅርየቱ ይኹን፣ ንልምዓት ይኹን፣ መደባት ይኹን ብምሉእ ክጥቀመሉ ማይ ኣብ ኩሉ ክዝን ኣሎ። እቲ ህዝቢ ኤርትራ መሰል ክረኽበሉ ኣለዎ ዝበሃል ነገራት ብምሉእ መንግስቲ ኤርትራ እናማልአ ዝኸደሉ ዘሎ ጉዳይ እዩ። ስለዚ ብኩሉ እንትንኡ ክትሪኦ እንከለኻ መሰል ክበሃል ከሎ መሰል ማሕበራውን ቁጠባውን ፖለቲካውን ቁጠባውን ትሕዝቶ ዘለዎ ጉዳይ እዩ። ስለዚ ብከምዚ ዓይነት ኢና ክንሪኦ ንኽእል። ግን እቲ ካብቲ ዓንተወይ ዝገልፆ ዝነበርኩ፣ ስለዚ እቲ እገዳ እናላሸ ምስ ከደ፣ እዛ እገዳ ትላሺ ስለ ዘላስ ነዛ ሃገር እዚኣ ብዝያዳ ክንሸግራ እውን ብሰብኣዊ መሰላት ንሓዛ ዝብል ስታይ ነይሩ። ስለዚ ምስ ከሰሱና ሓንቲ ስፔሻል ራፖርተር ኣውፂኦም ኩሉ ግዜ ዝጥቀሙሉ ኣገባብ እዩ። ኣብ እገዳ ጸብጻባት ዘምጻሎምን ሕጋውነቱ ንምትሓዙ ዝጽዕሩሉን ኣካል የቑሙ እዮም፣ ሜካኒዝም። እቲ ሜካኒዝም ከዓ ሞኒተሪንግ ግሩፕ ኣቕሪቦም ኣብዚ ከዓ ስፔሻል ራፖርተር ኢሎም ኣምፅኦም፣ ጸብጻቢት። ጸብጻባት በብእዋኑ ክትህብ ትኽእል ሰብ ኣምፅኦም። ንሳ እውን ኣገባብ ዝተኸተለ ወይ ከዓ እቲ ዝተኸተልዎ ኣገባብ ቅኑዕ ስለ ዘይነበረ ብወገንና ቅቡል ኣይነበረን። እዛ ሰብ እዚኣ ሺላ እያ ትበሃል። ከም ስፔሻል ራፖርተር ወይ ከዓኒ ከም ፍልይቲ ጸብጻቢት ተባሂላ መጽያ ንዝሓለፉ 6 ዓመታት እዛ ሰብ እዚኣ ካብ ጭቡጥ ኩነታት ተበጊሳ ነቲ ሪያሊቲ ወይ ከዓ ነቲ ውድዓውነት ብግቡእ ኣብ ክንዲ ተንፀባርቆ ብሙሉእ ምስ ንኤርትራ መን እዩ ኣንጻር ኤርትራ ዘበሉ ብሙሉኦም እናረኸበት፣ ንኣብነት ስራሓ ምስ ኢትዮጵያ፣ ስራሓ ምስ ጅቡቲ፣ ኩሉ እቲ ጸብጻባት ትረኽቦ ከዓኒ ምስ ሃገራዊ ጸጥታ ናይ ኢትዮጵያ ምስኣቶም ተዛሚዳ እያ ትሰርሕ። ስለዚ ዝኾነ ሓሶት ክህብ ዝኽእል ሰብ ከም ምስክር እናቕርበት እስታይ ክትብል። መዓት እስታይ ኣቕሪባቶም ኣስማቶም ከማን መን እዮም ክበሃሉ፣ መን እዩ እዚ ነገራት እዚ ኣቕሪቡ እዚ ጸብጻብ እዚ እንተ ኢልካ፣ ኣብ ተሓተሉ ግዜ ኣስማት ከማን ኣይነግሩኻን እዮም። ክንድዚ ሰባት ከምዚ ዓይነት ጸብጻባት እዩ ኢሎም ብምሉኡ ንኤርትራ ዝኸስስ ዓይነት። ካብኡ እውን ንሳ፣ ናይ ብሓቂ፣ ኣክቲቪስት እያ ነይራ። ኣክቲቪስት ማለት ሲ ኣንጻር ዝኾነት ሃገር፣ ክስታት ኣብ ዝመፀሉ ግዜ ንዑ ንምርባሕን ንምዕባይን ንምግዛፍን ትፅዕር ሰብ እንተዘይኮይና ፍታሕ ክትመፅእ ትኽእል ሰብ ከም ዘይነበረት። ንሕና እውን ኣብዛ ሃገር እዚኣ ከይተኣቱ ኢልና ኢና። ብወገንና እውን ዝተፈላለየ እቲ ዝከኣለና ክንቃለስ ጸኒሕና ኢና። ምስ ዝተፈላለያ ሃገራት ብክልቲኣዊ ዝምድናታት ወይ ከዓ፣ ምስ ዝተፈላለያ ማሕበራትን ውድባትን እውን እናተሻረኽና፣ ነቲ ጉዳይ፣ ብዝያዳ ክነህድኦ ክኢልና። ዝያዳ ግን እቲ ዝኸፍአ ዝነበረት ብዛዕባ ኮሚሽን ኦፍ ኢንኳይሪ ወይ ከዓ፣ ሓደ መጽናዕቲ ክቕርብ ዝኽእል፣ ኣካል ኮሚሽን፣ ቆይሙ። እዚ ኮሚሽን እዚ እውን ጸብጻባት ብዝያዳ ብዝደልደለ ከቕርበሎም ምእንቲ፣ ዘቆምዎ እዩ። ኣቆይሞሞ ንሱ እውን ንሰታ ሰበይቲ እታ ጸብጻቢት ወይ ስፔሻል ራፖርተር ዝሃበቶ ጸብጻባት ብምሉኡ ኣብ ስታይ ኣቕሪቡ። ብኡ ከሲሶምና፣ ኤርትራስ፣ ክራይም ኣጌንስት ሂማኒቲ ብዝብል ከሲሶም ኣብ ገበናዊ ቤት ፍርዲ ወይ ከዓኒ ICC ዝበሃል ኣብኡ ከቕርቡና እውን ዝለዓለ ደፊኦምሉ። ዝኾነ ግን እዚ፣ ተቐባልነት ኣይረኸበን። እቲ ኣብ ዓለም ኣሎ ዝበሃል ሓሶት ፀርፊ ብምሉእ ሰኪሞም። እዚ ኸዓ፣ እንታይ እዩ? ንሳቶም ትእዛዝ ናይ ወይተቶም ሰሚዖም እዮም ብከምኡ ዓይነት ጸብጻባት ዘቕርቡ ዘለዉ። ስለዚ ንሳቶም እውን ኩሉ ግዜ ኣብ ሓንጎሎም ዘሎ ሬጂም ቼንጅ ስለ ዝኾነ ንዛ ሬጂም እዚኣ ብዝተፈላለየ መንገዲ ከሲስና፣ እቲ ክፉእ ክፉእ ኣሎ ዝበሃል ፀርፍታት ፀሪፍና ነዚኣ ሃገር እዚኣ ድሂልና ካብዚ ስልጣን እዚ፣ እዚ መንግስቲ እዚ ከልግስ ኣለዎ ብዝብል እዚኣ ሒዞም ፀኒሖም እዮም። እዚ ግን ክኾነሎም ኣይከኣለን። ክሳብ ሕጂ እቲ ኮሚሽን ኦፍ ኢንኳይሪ ዘቕርቦ፣ ጸብጻብ፣ ኢንዶርስድ ወይ ከዓ ዌልካም ኣይተባሃለን፣ ቅቡል እዩ ኣይተባሃለን ክሳብ ሕጂ። ኣብዚ ዓመት እዚ፣ ኣብ እውን ተፈቲኑ፣ እታ ነገር እቲኣ ምዃን ኣብያቶም ሕጂ እውን ኣብ ሳልሳይ ኮሚቴ ናይ ሓፈሻዊ ባይቶ እውን ቀሪቡ ኣብ ሴኩሪቲ ካውንስል ክቀርብ፣ እዚ እውን ቅቡል ኣይኮነን። ስለዚ እቲ ጉዳይ እቲ እናፈሸለ ይኸዶም ኣሎ ማለት እዩ። ሕጂ ነዚ ጉዳይ እዚ፣ ይፈሽሎም ከም ዘሎ፣ እዚ እውን እንዳላሸዮም ስለ ዝኸደ ዝተፈላለዩ ኣገባባት ክጥቀሙ፣ ኣኼባታት ክገብሩ ገለ ኣሎ። ግን እዚ ዝሰምዖ ኣኼባታት ገለ መለ ዝጠቅም ከም ዘይምዃኑ፣ ዝተፈላለየ ተጻባእቲ ዝሳተፍዎ እሞ በየናይ መንገዲ ነዛ ሃገር እዚኣ ክነጥቅዓ ዝብል ሳይ ኣብዚ እዋን እዚ ግን ግዜኡ ሓሊፉ እዩ። ስለዚ ንሕና ካብዚ ዝጸናሕናዮ መድረኽ ወጺእና ኢና። ወጺእና ኢና፣ ኣብ ዝሓሸ መድረኽ ኣቲናሉ ዘለና ጉዳይ እዩ ማለት እዩ። ማለት ሲ ሰብኣዊ መሰላት ኢሎም ከሲሶምና፣ ናይ እገዳ ኢሎም ከሲሶምና። እዚ እገዳ እናተዳኸመ ከይዱ፣ እዚ ሰብኣዊ መሰላት እውን ብተመሳሳሊ እናተዳኸመ ከይዱ ኣሎ ማለት እዩ። ስለዚ፣ what is next? እንታይ እዩ? ሓደ ካብቲ ስታይ ከዓ መንእሰያት ካብ ኤርትራ ከዓ ቦጥቂልካ ምውፃእ። እወ፣ እዚ መንእሰያት ክጽንቀቑ እሞ፣ ስራሕ ናይ ቁጠባ ልምዓታዊ መደባት ክኸይድ ኣይክእልን እዩ። ጽባሕ እውን እዛ ሃገር እዚኣ፣ ክትከላኸል ኣይትኽእልን እያ ንጸላኢ ተባሂሉ። ስለዚ እቲ ጉዳይ ብዕቱብ መንግስቲ ኤርትራ ሒዝዎ ስለ ዘሎ፣ ነቲ ጉዳይ እቲ ንሳቶም ዝዓለሞ ነገራት፣ ክኸደሎም ኣይከኣለን። ግን መንግስቲ ኤርትራ፣ ህዝቢ ኤርትራን ክምህ ከይበለ ነዚ ጉዳይ እዚ ብምሉኡ መኪትዎ እዩ። ምኽንያቱ ኣብ 2010፣ ኖ፣ መወዳእታ 2009 እገዳ ኣብ ልዕለና ምስ ኣበለ፣ መንግስቲ ኤርትራ ሓንቲ ፖሊሲ ውፅኡ ወይ ከዓ ስትራቴጂ ውፅኡ፣ እታ ስትራቴጂ መኸተ። መኸተና ኣደልዲልና ከዓኒ ብምሉኡ ህዝቢ ኣብ ደገ ዘሎ ነዚ መኸተ እዚ ከም ዝሳተፎ ጌርና ኢና። ከም ዝሳተፎ ጌርና፣ ብዛዕባ ናይ እገዳ ዘይኮን፣ ብዛዕባ እዚ ናይ ሰብኣዊ መሰላት ይኹን ናይ እገዳ ይኹን ዝምልከት ጉዳይ ኣብ ጀኔቫ ክሳብ 11,000 ኣብ ሓደ እዋን፣ ሰላማዊ ሰልፊ ኣካይዱ እዩ። ኣብ ታሪኽ ናይ ኤርትራ ከምዚ ዝኣመሰለ ብዝሒ ዘለዎ ሰላማዊ ሰልፊ ተኻይዱ ይፈልጥ። ኣብ ኣሜሪካ ኣብ ሓደ መዓልቲ ኣብ ሳን ፍራንሲስኮን ኣብ ዋሽንግተንን ክሳብ 15,000 ዝግመት ህዝቢ ሰላማዊ ሰልፊ ኣካይዱ እዩ። ኣብ ተመሳሳሊ እውን ኣብ ኣውስትራልያ እውን ኣካይዱ እዩ። ህዝቢ በብእዋኑ እዚ ናይ ሰብኣዊ መሰላት ኣብ ዝለዓለሉ ግዜ ጀኔቫ ብክሳሩ ብኩሉ ዓቕሙ፣ ሰላማዊ ሰልፊ ክካይድ፣ ብዝተወደበ ኣገባብ ክካይድ ጸኒሑ እዩ። ክሳብ ሕጂ እውን ይቃለስ ኣሎ እዩ። ይቃለስ ኣሎ። ስለዚ፣ እንታይ ክብል ደልየ፣ እቲ ቃልሲ ይቕጽል ኣሎ። ንሕና ግን ኣብዚ እዋን እዚ ነቲ ቃልሲ መኪትናዮ ኢና፣ ኣብ ሓደ መድረኽ እውን ኣቲና ኣለና ኣብዚ እዋን እዚ። ምኽንያቱ እቲ እገዳ ዝበሃል ተዳኺሙ እዩ። እቲ ሰብኣዊ መሰላት ዝበሃል እውን ዝኣልሞ ብዙሕ ነገራት ኣለዎም፣ ግን እናተዳኸመ ከይዱ ዘሎ እዩ። እዚ ናይ ፍልሰት ናይ መንእሰያት እውን፣ ብኡ መጠን እውን እናጎደለ ዝኸይድ ዘሎ እዩ። ስለዚ ንሕና ኣብ ፍልይ ዝበለ መድረኻት ንኣቱ ኣለና ማለት እዩ።